Windows 10 operating system كنتقم كلنا فيديوتاتنا اب حد ميديا بلاير كلهم كنرخبهم نخدينا بت ميديا بلاير ابزي ستارتينا مساتنا ابز تحتي موفيز اند تي في تبل حنتي ميديا بلاير علاتنا مالتي ابز مساتنا استفل عليه ناي فيديو كوليكشن اب كمبيوترنا زلو كومون كاب انترنت كاب مايكروسوفت ستور كنرخبهم من نخل فيديوتات يكون ناي تي في شوز ابزي كنركب نخدينا مالتي جبزي انترنت كونكشن هدا لكم استفل عليه فيديوتات كتريهم كم اون ابستايب لنا له buy or rent movies and TV shows from the Microsoft store and you will see them here لنا له اجي زخونه فيديوتات يكون ناي تي في شو ወይ ድማ ክትገዝኡ ከለኹም ካብ ማይክሮሶፍት ስቶር ኣብዚ እዩ ዝመፀልኩም ማለት እዩ ንሕና ማራለልና ዘለና ካብ ዚኣ ፐርሰናል ትብል ማለት እዩ ዛ ፐርሰናል ትብል ካብቲ ቪዲዮ ፎልደር ናትና እቲ ቪዲዮ ፎልደር ኢና ንፅውዖ ዘለና ኣብቲ ዊንዶውስ ኤክስፕሎረር ናትና ምስኣተና በዝጎኒ ቪዲዮስ ትብል ፎልደር ኣላ ኣብዛ ቪዲዮስ ትብል ፎልደር እዩ ቪዲዮታትና መብዛሕትኡ ዝቕመጥ ማለት እዩ ወይ ድማ ናይ ማይክሮሶፍት ዲፎልት ናይ ቪዲዮ መቐመጢ ላይብረሪ እዚኣ ቪዲዮስ ትብል እያ ማለት እዩ ሕጂ ኣብዚ ዝረኽቦቶም ቪዲዮታት ኣብዚ ዝርግሓልና ኣሎ ማለት እዩ ከምኡውን ከም ሪሙቫብል ስቶሬጅ ንኣብነት ሞባይልና እንድሕር ኮኔክት ጌርና ያለና ኮይና ወይ ድማ ፍላሽ ዲዩ ካልእ ዲጂታል ካሜራ ዲ እንድሕር ኣላጊብና ኣለና ምስ ኮምፒውተርና ኣብዚ ሪሙቫብል ስቶሬጅ ምስኣተና ኣብዚ ከፊትና ኣብኡ ዘለዉ ዝተፈላለዩ ቪድዮታት ክንረክብ እንኽእል ኢና ማለት እዩ ካልእ ኣብ ሜድያ ሰርቨር እንድሕር ኣለና ኮይኑ ካብ ኔትወርክ እንድሕር ኣለና ኮይና ኻኒ ኣብዚ ኮኔክት ብምግባር ካብቲ ሚድያ ሰርቨር ዘለዉ ቪድዮታት ከ ኣብዚ ክመፁልና ይኽእሉ እዮም ማለት እዩ ሕጂ ኣብዚ ቪድዮ ምስኣተና ፕሌይ እንድሕር ክንገብሮ ደሊና እቲ ቪድዮ ኖርማሊ ኦል ቪዲዮስ ብለና ኣሎ ኣብዚ ክሊክ ጌርካ ፕሌይ ምግባር እዩ ማለት እዩ ተዘይ ኮይኑ ካልእ ኣብ ኮምፒውተርና ካብዚ ቪድዮ ላይብረሪ ወፃኢ ኣብ ካልእ ኣብ ዴስክቶፕና ይኹን ኣብ ማይ ዶክመንት ዘቐመጥናዮም ቪድዮታት ድማ እንድሕር ናብዚ ላይብረሪ ኣድ ክንገብሮም ደሊና ኣብዚ ኣድ ፎልደር ዝብል ኣብዚ ንፀቅጥ እሞ ኣብዚ ፕላስ ጌርና ካልእ ቪድዮታትና ዝርከብሉ ሎኬሽን ንሕብራ ማለት እዩ ነዛ ኮምፒውተርና ከም ዝንሪኦ ዘለና ድማኒ ቪድዮ ዘለዎም ናይ ቪድዮ ትሕዝቶ ዘለዎም ፎልደርስ ኣብዚ ባዕላ ረኺባ ተምፃልና ኣላ ሳጀስት ገብረና ኣላ ማለት እዩ ኣብኡ ኮኔክት ጌርና ድማኒ እንታይ ንብላ ኣድ ፎልደርስ ንድሕር ኢልና እያ እቶም ቪድዮታት ኣብዚ ናትና ላይብረሪ ኮኔክሽን ክመፁ እዮም ማለት እዩ ኦኬ ከም ዝንሪኦ ዘለና ሕጂ እቲ ኮንተንት ኣብዚ የምፃልና ኣሎ ክንደይ ቪድዮ ከም ዝረኸበ ከዓ ኣብዚ ከዓ ይዘርግሓልና ኣሎ ማለት እዩ ሕጂ ነቶም ቪድዮታት ክንርኢ እንድሕር ደኣ ኮይና ሲምፕሊ ኣብ ልዕሊ እቶም ቪድዮ ክሊክ ምግባር ጥራይ እዩ ሕጂ ብዝኾን ፅበያ ክንክእል ኣለና ከባቢ 30 ዝኾኑ ቪድዮስ እያ ረኺባ ኣብቲ ፎልደር ስለዚ ኣዲንግ ዮር ስታፍ ኢሉ ይውስኻ ኣሎ እቲ ቁፅሪ ሶሪ ሕራይ እምበሃል ሎድ ጌራ ወዲኣ ኣላ ማለት እዩ ኣብዚ እቲ ዝረኸበቶም ቪድዮታት ኩሉ ኣምፅያትልና ኣላ ማለት እዩ ሕጂ እናኸፈትና ከዓ ክንሪኦ ንኽእል ኢና ማለት እዩ ቪድዮታትና ክንሪኦ ምስ እንደሊ ድማ ሲምፕሊ ኣብዚ እናፀቐጥና ክንሪኦ ንኽእል ኢና ማለት እዩ Curling is a winter sport played on ice. Curlers slide a heavy granite stone down the ice, attempting to land it inside a target area called the house. ድምፂ ከነጉድሎ ወላ ክንውስኾ ንኽእል ማለት እዩ ከምኡውን እዚ እንድሕዳ ክንመልሶ ደሊና ነቲ ቪድዮ ትሪእዎ ኣለኹም ይምለስ ኣሎ ማለት እዩ ከምኡ ከነቐልጥፎ ወይ ከነሕልፎ እንድሕር ደሊና ከዓ ከምዚ ጌርና ክነሕልፎ ንኽእል ኢና ማለት እዩ ኣብዚ ፕሌይ ኣለና ከምኡውን ፖዝ ኣለና እዚ ባር እዚ ከዓ እናንቀሳቐስና ከዓ ከምቲ ኣብ ሞባይልና ንጥቀመሉ ኣፕሊኬሽን ኩሉ ኣገልግሎት ክበና ይኽእል እዩ ማለት እዩ እዚ ካልእ ቪድዮ እንድሕር ደኣ ክንርኢ ደሊና ከዓ ብተመሳሳሊ ኣብዚ እናኸፈትና ከዓ ክንርኢ ንኽእል ኢና ማለት እዩ ከምኡውን ኣብዚ ኤዲት እንድሕር ደኣ ክንገብሮ ደሊና ኣብቲ ናይ ስእሊ ማለት እዩ ኣብ ስእሊ ወሲድና ኤዲት ክንገብሮ እንድሕር ደሊና ኣብዛ እርሳስ ትመስል ብምእታው
أبزي edit in photos زبلالنا تدلينا كنقرصو نخلينا نت فيديو كات كنقبر نخلينا كمونا بلعلت فيديو زخون سئلتات كنسئل نخلينا مالتيو كال slow motion فيديو جيرنا هنصرحو نخلينا save photo from video بلنا له كابزي فيديو زد ما استفعل سئلتات save كنقبر كا نخلينا مالتي سلازي زي أخا important tool على تنابزي نابنت أبزي درو ندحرلنا أتينا نابيك توصدنا نافتي ناي سئلي بروجرام قديمنا استمهرناو ناو ختوصدنا مالتي هجي نتا فيديو إنا إديت كنقبره جتريو كم زلهم عبد العلي استفل عليه ناي سئلي مسارح نجارات عمتينا له عبد خاز خنا كنسل نخل ويدما خنصحف نخل مالتي عندنا غوركا دليتكا اكسر تخلي خمالتي قدم سو تخل استفل عليه سرحات تقبر كل اديت غير كام سودا خا ابزي انت يزبلالنا سيف باتن علنا سيف نحدا غيركم خا مستي زوسخكم او اديت زغوركم نغرات تحيزو ابزي سيف تقبروا خا تقول يخم مالتي تمساسال زخا فول سكرين غيرنا هنرند هدلينا ابز فول سكرين علنا كال اوبشنز علنا ابزي اوتو بلاي زوم تو فيل غلغله زبللو بزخا نيكست فيديو ندهركن ددلنا خا بز غيرنا خا خنقصر نخلينا مالتي نيكست فيديو كاب زخنري نخلينا مالتي جي همزنا غبرنا زي لايبراري زي ازي حاجاز زخونه تولز علو بزنا تطقمنا استفلالي فيديو كنري نخلينا مالتي نابتي موفيز ان تي في ندهركن نستلنا خا بزي باك غيرنا نملس مالتي ስለዚህ እዚያ በጣም ኦርጋናይዝ ይራትና ዘላት ቪዲዮታትና ሁሉ ኦርጋናይዝ ክትገብረልና ትኽእል ማለት ከምዝና ገበርና ሁሉ ቪዲዮታትና ክንከታተሎን ክንሪዮን ንኽእል ማለት ክንምሶ እንዳደይና ኻ ራይት ክሊክ ጌርና አፍት ስእሊ ደሊት መባል ድራይ Windows 10 operating system حدا موسيقى كانت أوتلو النخل groove music زتبهله application allo نعجم بار بزعبا ز application إنا كنلاله أبز start لكم صوتكم أبزي تا groove music تبلالاتكم ويدماني أبز بمتوقع groove music زبلالنا مالتي أبزي أكليك مسكبرنا أزحجي full feature دزهونا ناي موسيقى كانت أوتلو النخل application أو Windows 10 مالتي جي كمزن رياضلنا بزغوني navigation pane allo my music إدنا ندهر أتينا أبزي songs ندهر دايلنا أب كمبيوترنا زلو درفتات أدغيرو يمسألنا اللو مالتي حجزهم درفتات زي أتوم كابي أمسيوهم ندهر دايلنا by default زخونا مس درفز تأساسر ويدما مس ميديا تأساسر نقرات أبزي file explorer مسأتنا أبز music تبل folder أو by default زقمطات Windows مالتي سلازي أبز 10 درفتات علني كابزن 10 درفتات أبزي درجة هلن أمسي وانا اللو مثلا تزي تراكي 10 درفتات كمزلو أبز رخيبو أمسي اللي علو مالتي هجي زغونا درفي كابزن ناول العخو بلايك قبرو يخلي جين عمنا كابزن تهدات صغيطة أبزي بلاي قبرالو مالتي تردادينا أبزي خيرنا خات دمتي كنقواط أصغرو نخلينا مالتي كمون أبزي pause كنقبرو نخل كال درفي كنحلف نخل play كنقبرو نخل أبزي shuffle كنقبرو نخل كمون أبزي ناي repeat دما on off كأخ كنقبرو نخل مالتي أبزي بارتيست نهدات سريع مالو هينام تدرفتات بارتيست سريعو يمتصنا له مالتي بإس زجمرو تري مالهم بيو unknown artist كم زنابلا يمتصنا له مالتي كالا أبزي دما بألبوم درجة استسرع درفتات كاني يرئينا له مالتي
ሕጂ ኣቐድማ ኣቢልና ወይ ቅድሚ ዝተወሰነ መዓልታት ዘፃወትናዮም ወይ ድማ ተጠቀምናሎም ደርፍታት ድማ ኣብዚ ክንሪኦ ንኽእል ኢና እዚ ናው ፕሌይንግ ዝብለና ዘሎ እቲ ሕጂ ፕሌይ ክንገብሮ ዝፀናሕና ደርፊ ኣብዚ የርእየና ማለት እዩ ኣብዚ ኸ ባክ ኢልና ክንምለስ ንኽእል ኢና ካልእ ፕሌይሊስት ሰሪሕና ድማ እቲ ደርፍታትና ኦርጋናይዝ ክንገብሮ ንኽእል ኢና ንኣብነት ኣብዚ ኣነ ፕሌይሊስት ክሰርሐ ለሰይ ኢንግሊሽ ሚውዚክ ኢለ ሓደ ፕሌይሊስትሰርሕ ኣለኹ ማለት እዩ create a playlist ምስ በልኩ ኣብዚ English music ኢሉ ኣምፂለ ኣሎ ማለት እዩ እዚ English music ሕጂ ነሰርሐ ዝኾነ ደርፊ የብሉን ኣብዚ ስለዚ ኣብዚ my music ኣቴ እቲ ዘለኒ ደርፍታት ንኣብነት እዚአን ናይ Westlife I wanna dance with somebody when you believe ዝብላ ንኣብነት right click ገይረ ኣብዚ add ኢለ ናፍታ English music እትብል playlist ናተይ ናብኣ የእትወን ማለት እዩ እንጂ ታ English playlist ትብል ትሪእዋ ዘለኹም ሰለስተ ደርፍታት ሒዛላ ማለት እዩ ኣብዚ ብምእታው ድማ ፕሌይ ክገብረን ይኽእል እየ እተን ደርፍታት ከምኡውን እታ ደርፊ ካብቲ ፕሌይሊስት እንድሕር ሪሙቭ ክንገብራ ደሊና ኣብዚኣ ኣላትና ማይነስ ሳይን ኣብዚኣ ከልግሳ ይኽእል እየ ማለት እዩ ካልእ እዛ ናይ እንግሊሽ ፕሌይሊስት ኩለን ተን ደርፍታት እንድሕር ፕሌይ ክገብረን ደሊኻ ኣብዚ ፕሌይ ኦል ዝብል ኣለኒ በብሪጋ ኩሉ ፕሌይ እናገበረ ይኸይድ ማለት እዩ እንድሕር ካልእ ደርፍታት ክውስኽ ደሊኻ ኣብዚ ኣድ ቱ ኢለ ከዓ ናብቲ እንግሊሽ ሚውዚክ ካልእ ደርፍታት ከዓ ክእቱ ይኽእል እየ ማለት እዩ ኣብዚ ሪኔም ክገብሮ ይኽእል እየ ነዚ ናይቲ ፕሌይሊስት ሽም ሪኔም ክገብሮ ይኽእል እየ ፒን ቱ ስታርት ብለና ኣሎ ኣብቲ ስታርት ስክሪን እውን ፒን ክገብሮ ከዓ ይኽእል እየ ማለት እዩ እዚ ሕጂ ፒን ድሕር ገይረ do you want to pin this tile to the start ብለና ኣሎ yes ክብለ እየ ሕጂ ኣብዚ ስታርት ኢለ ምስ ኣተኹ I hope ኣብዚ ክትመፅእ ኣለዋ ኣብ ስታርት ምስ መጻኹ ድማ ኣብዚ ከም ታይል ኮይና ትረአየኒ ማለት እዩ ለታ ፕሌይሊስት ክንድምሳ እንድሕደሊና ከዓ ኣብዚ ደሊት ኢልና ከዓ ክንድምስሶ ንኽእል ኢና ማለት እዩ ሕጂ ከምዚ እናገበርና ዝተፈላለየ ደርፍታትና ብፕሌይሊስት ኦርጋናይዝ ክንገብሮ ንኽእል ኢና ማለት እዩ እዚ ከምዚ ንሪኦ ዘለና ኣዝዩ ውፅኢታዊ ዝኾነ ናይ ሚውዚክ ፕሌየር እዩ ማለት እዩ እዚ ግሩቭ ሚውዚክ ምስቲ ኦፕሬቲንግ ሲስተምና ዝመፅ እዩ ማለት እዩ እንድሕር ደሊና ናይ ባዕልና ካልእ ኣፕሊኬሽን ዳውንሎድ ጌርና ካብ ኢንተርኔት እውን ክንጥቀም ንኽእል ኢና